ኮነ ድማ የሱስ ምስ ተመልሰ፣ ኵሎም ይጽበይዎ ነበሩ። እሞ እቶም ሰብ ተቐበልዎ። እንሆ ኸኣ ያኢሮስ ዝስሙ ሰብኣይ መጸ፣ ንሱ ድማ መራሒ ቤት ጸሎት እዩ። ኣብ እግሪ የሱስ ወዲቑ ናብ ቤቱ ክኣቱ ለመኖ። ሓንቲ ጓል ጥራይ፣ ንሳ ኸኣ ጓል 12 ዓመት እትኸውን ነበረቶ። ንሳ ንሞት ቀሪባ ነበረት። ክኸይድ ከሎ ድማ እቶም ህዝቢ ይደፍእዎ ነበሩ። እንሃ፣ ካብ 12 ዓመት ሒዙ ደም ዛሕዛሕ ዝብላ ሰበይቲ ነበረት። ንሳ ኸኣ ኵሉ ገንዘባ ንሓኪማት ወደአት፣ ግናኸ ሓደ እኳ ክፍውሳ ኣይከኣለን። ብድሕሪኡ ቀሪባ ዘፈር ክዳኑ ተንከየት፣ ብኡብኡ እቲ ምኽዓው ደማ ኣቋረጸ። የሱስ ከኣ፣ "መን እዩ ዝተንከየኒ?" በለ። ኵሎም ኣይፋልናን ምስ በሉ፣ ጴጥሮስ ምስቶም ምስኡ ዘለዉ ኰይኑ፣ "መምህር፣ እዞም ህዝቢ ይደፍኡኻን ይጸቕጡኻን ኣለዉ፣ ንስኻ ድማ መን እዩ ዝተንከየኒ ትብል?" በሎ። የሱስ ግና፣ "ካባይ ሓይሊ ከም ዝወጸ ይፍለጠኒ ኣሎ እሞ፣ ዝተንከየኒስ ኣሎ" በሎ። እታ ሰበይቲ ድማ ከም ዘይተሓብአት ምስ ረኣየት፣ ራዕራዕ እናበለት መጺኣ ሰገደትሉ። ኣብ ቅድሚ እቲ ዅሉ ህዝቢ ድማ ብምንታይ ምኽንያት ከም ዝተንከየቶ፣ ሽዑ ንሽዑ እውን ከም ዝሓወየት ነገረቶ። ንሳ ኸኣ፣ "ኣጆኺ ጓለይ፣ እምነትኪ ኣሕወየትኪ፣ ብሰላም ኪዲ" በላ። ንሱ ግና ክዛረብ ከሎ፣ ሓደ ካብ ገዛ መራሒ ቤት ጸሎት፣ "ጓልካ ሞይታ፣ ደጊም ንመምህር ኣይተድክሞ" እናበለ መጾ። የሱስ ሰሚዑ፣ "ኣይትፍራህ፣ እመን ደኣ እሞ ክትሓዊ እያ" ኢሉ መለሰሉ። ኣብታ ቤት ምስ በጽሐ ከኣ፣ ብዘይ ጴጥሮስን ያዕቆብን ዮሃንስን ኣቦ እታ ጓልን ኣዲኣን ሓደ እኳ ምስኡ ክኣቱ ኣይፈቐደን። ኵሎም ድማ ይበኽዩን ዋይ ዋይ ይብሉን ነበሩ። ሽዑ ንሱ፣ "ኣይትብከዩ፣ ደቂሳ እያ ዘላ እምበር ኣይሞተትን" በለ። ከም ዝሞተት ስለ ዝፈለጡ ሰሓቕዎ። ንሱ ኸኣ ንዅሎም ናብ ወጻኢ ኣውጺኡ ብኢዳ ሒዙ ዓው ኢሉ፣ "ኣቲ ጓል፣ ተንስኢ" በለ። ሽዑ ትንፋሳ ተመልሰት እሞ ብኡብኡ ተንስአት፣ ዝብላዕ ክህብዋ ድማ ኣዘዘ። ወለዳ ገረሞም፣ ንሱ ግና እዚ ዝኾነ ንሓደ እኳ ከይነግሩ ኣዘዞም።